ሰላም ሰላም ቢዩቲፉል ፋሚሊ፣ ሰላም ክትህሉ ትምኒተይ እዩ። ንእሽተይ ዘረባ ኣላትኒ ናይዚ ኩነታት ንሪኦ ዘለና ማለት እዩ። ሕጂ ክብል ደልየ ዘለኹ ሲ ተፈታዊ ሾው ጸጋኻ ኣይተረድአካን ዘሎ። ጎይታ ዓቢ ጸጋ ይሂቡካ ዘሎ፣ ዓቢ ፕላትፎርም ይሂቡካ ዘሎ። He has given you power to break or make. ኦኬ፣ እዚ እቲ ሓቂ እዩ። ኣናኢስካ ኣይትርኣዮ ፕላትፎርም ናትካ። ግን እግዚኣብሔር ጎይታ እንታይ ይደሊ ካባኻ መሲልካ? ወላ ሰብ ይጋገ ኣይጋገ፣ ናትካ ፕላትፎርም is too large። ምስ ዘይጠቅም ነገር፣ ምስ ንእሽተይ ነገር ክትወዳድሮ። ንስኻ ትጸጋኻ ንሰላም፣ እቶም ሰባት ኣብ ወላ ኣብቲ ናትካ ሸው ኣምጺኻ ኣብ ምንታይ እዩ ዝጋገ ዘሎ? እስኪ ንዛረብ፣ እስኪ ንመኸር። ናይ ሻዕብያ ኣሕዋትና ከይኣኽለናስ ሕጂ ኣብ መንጎና ኸኣ ንቃለስ ኣለና እሞኒ ብዙሕ ሰብ ከኣ ሰልጠነ ሰልጠነ ይብል ኣሎ፣ ውፉይ ውፉይ ይብል ኣሎ እሞ ኣበይ እቲ ጌጋ ኢልካሲ ባዕልኻ ኮፍ ኢልካ ወላ ን ፕራይቨት ኮፍ ኢልካ ነቶም ሰባት ሚቲንግ ተትገብሩ እዚ ኣምላኽ ዝፈትዎ ስራሕ እዩ። እግዚኣብሔር ጎይታ ከኣ መመሊሱ ክባርኸካ እዩ። እንድሕሪ ኣብ ሶሻል ሜድያ ወጺኻ እዚ ከም ዝበለ፣ እዚ ክስቶ ከም ዝገብር ኣሎ፣ እዚኦም ስቕ ኢሎም እዮም፣ እዚኦም ባርያ እዮም፣ እዚኦም ከምዚ እዮም፣ ኩሉ ግዜ እንድሕር ኣስተባሂልካሉ ፖዚቲቭ ነገር ኣይኮንካን ትእውጅ ዘለኻ። እንታይ ደኣ ኩሉ እቲ ኔጌቲቭ ነገራት ናይ ሰብ ኣምጺኻ ኣብቲ ናትካ ሶሻል ሜድያ፣ ኣብቲ ፓወር ዘለዎ፣ ሕሰቦ፣ ፓወር ኣለዎ ናትካ ሶሻል ሜድያ። ኦኬ፣ ኩሉ ዓለም እዩ ዝርእየካ ዘሎ። ህፃውንቲ ቆልዑ ከይተረፉ they look up to you፣ ይርእዩኻ እዮም ዘለዉ። ሕጂ እንታይ ክትሓስብ ኣለካ? እዞም ህፃውንቲ እዚኣቶም ሲ ከመይ ገይረ እየ ትምህርቲ ክኾኖም? እንታይ ዓይነት መሰጅ ክሰድድ? ኣነ I'm right, I'm the only one right, I have to prove them right ኣይኮነን እቲ ፖይንት ንዛረብ ዘለኹ ኣነ። እንታይ ደኣ ከመይ ገይረ ነዚ ሰብ ስኒ እቲ ኣምላኽ ሂቡኒ ዘሎ ጸጋሲ ክጥቀመሉ፣ ክዓፎ እዚ ህዝቢ እዚ። They look up to me። ከም ዓቢ ሓዎም እዮም ዝሪኡኻ እዞም ያንግስተርስ። ኩሉ እቲ ስኻ ዝበልካ ይሰምዕዎ እዮም። ካልኣይ ነገር ከዓ ወዲ ሰብ ዓቢ ፕላትፎርም እንድሕር ኣለዎ፣ እንድሕር ፋይናንሽሊ ስቴብል ኮይኑ ኩሉ እዩ ዝፈርሖ። እዚ ኩሉና ንፈልጦ እዩ፣ ስፔሻሊ እኳ ህዝብና። ኦኬ፣ ህዝብና ከዓ ብመሰረቱ ኣነ ብዝርድእኒ ማለት እዩ፣ ነቲ ናቱ ዓው ኢሉ ክዛረቦ ይፈርሕ። ስፔሻሊ እኳ ከምዚ ናትካ ፕላትፎርም ዘለዎ ወይ ሃፍታም ኢሎም ድሕር ዝኣምኑ ኮይኖም፣ whatever the reason may be፣ ወይ ሰብ ክጸልአና እዩ ወይ ከዋርደና እዩ ዝተኣሽሙ ውፅኡ ገለ መልታት ኢሎም ስለ ዝኣምኑ ናይ ልቦም ኣይዛረቡኻን እዮም። ጥራሕ ብጸግዒ ጸግዒ ሰብ ዝዛረብ፣ ከምዚ ክንገብር ኣለና፣ ከምዚ ክንከውን ኣለና። ኢንጀነራል መን እዩ፣ ንመን ኢኻ ከምኡ ትብል ዘለኻ ኢልናስ ክንዛረብ ኣለና። ኣነ ሕጂ ክብለካ ደልየ ዘለኹ ሰልጠነ ሓወይ ስምዓኒ ሓደራ። ኣነ ናትካ ውድቀት ኣይደልን እየ፣ ምክንያቱ ጎይታ ይጥቀመልካ እዩ ዘሎ። እቲ ፕላትፎርም ናትካ ከምቲ ኣነ ኩሉ ግዜ ዝብለካ፣ ጎይታ he gave you this platform to use it ንደቁ ሰርቭ ንክትገብር፣ ንኤርትራዊ ሰርቭ ንክትገብር፣ ነተጋሩ ሰርቭ ንክትገብር ይሂቡካ ዘሎ። ኦኬ፣ እዚኣ ኣይትረሳዕያ። ናይ ህዝቢ ኢኻ ትብል ኣላ። ናይ ህዝቢ እንተኮይና ንቶም ብጾትካ በዓል ተስፎም ድዩ ጆሲ ድዩ በዓልቶም ሓደ ሓደ ሰባት ምስ ኣንደርስታንዲንግ ዘለኩም ናታቶም እክብ ኣቢልካ ንዕስከ ኮፍ ኢልና ንዛረብ፣ መስሓቅ ጸላኢ ኣይንኹን ኢልካ ክትዛረብ ግቡእኻ እዩ። ውፉይ ተኾነ ምዚ ኩሉ ፍልጠቱ፣ ምዚ ኩሉ ውዝደም ጎይታ ሂብዎ ዘሎ ኣብዚኣ በጺሑ ደኣ እንታይ እዩ ኮይኑ? ቁሩብ ኣንታ እዞም ኣሕዋትና፣ ኣንታ ንኽፍእ ኣለና፣ ኣንታ እዚ ባእሲ ኣይጠቕመናን እዩ ኢሉሲ ቁሩብ ኣይሓስብን? ንሕና እኮ ኣነ በዛ ነብሰይ ንዑ እየ ዝትንክፍ ዘለኹ እምበሪ ናይ ውፉይ ደኣ ክትሪኦ ከለኻስ ብጣዕሚ በዘሐጉስ። እግዚኣብሔር ጎይታ ሓደ ዝቃለስ ዘሎ ከም መራሒ ኮይኑ ኮይኑ ወይ ኩላቶም ከምኡ ወፂኦም ኣይገብሩን እኮ ደስ ይብለና እምበር፣ ወይ ብዙሓት ፕላትፎርም ከምዚ ናትካያ ኣይህልዎን ሰብ። ንሕና ኮነ ንሕና ክንተሓጋገዝ እምበር ክንወዳደቕ ኣይኮንናን መፂና ዘለና ኣብዚ። ግናኸ እቲ ህዝብና ሓቂ ክፈርድ ክኽእል ኣለዎ። ተስፎም ኣነ በዛ ነብሰይ ሕማቕ ነገር ተዛሪቡ ኢለ ኣይኣምንን እየ። ምኽንያቱ እቲ ናህና ንኸዶ ዘለና እቲ ናህና ዕላማ እንታይ እዩ? ሕጂ ኣነ በዛ ነብሰይ ኣብ ሶሻል ሚድያ ኣብ ናይ ኣሜሪካዊ ወፃእተኛታት ዓለም ሙሉእ ፋሎ ገብሩኒ እዮም። ህዝብና እዩ ፋሎ ዘይገብረኒ። ግን ዝገርመኩም ነገር እቲ ኣነ ዝዛረቦ ዝነበርኩ ቃላት ሓደ ሓደ ነገር ንቤተክርስትያንና ዝትንክፍ፣ ንካቶሊክ ቤተክርስትያን ዝትንክፍ ምስ ረኣዩ ኣቕሽትና መፂኦም ክንደይ ተዛረቡኒ ኣለዉ። ክንደይ ከዓኒ ካብ ናብቲ ናይ ኤሪትራን ናይ ኢትዮጵያን ኣጌስ ግሩፕ ዘለዎም ናብኣታቶም ከይዶም ነዚኣ ሰብ እዚኣ ከይትዛረብዋ ከይትሰምዕዋ ኢሎም መኺሮሞም። ኦኬ፣ ሕጂ እዚ እንታይ እየ ክብል ደልየ ዘለኹ? ኣነ ግን ኣይጸልኦምን እየ፣ ምኽንያቱ ስለ ዘይተረድኦም ይፈትዮም ኣይኮኑን። ስለ ዘይተረድኦም ኣነ they have right to do that ኢለ እየ ዝኣምን። ስጋዕ ዝርድኦም ከዓኒ ሓደ መዓልቲ መፂኦም ክናስሑሉ እዮም። ከምታ ዝበልኮ ከዓ ሓደ ኣፍሪቃዊ ብሻፕ ሕጂ እኳ ሞይቱ፣ እግዚኣብሔር መንግስተ ሰማይ የዋርሶ፣ መፂኡ እንታይ ኢሉኒ፣ "ሊድያ፣ እቲ ትገብርዮ ዘለኺ ቀፅልዮ" ኢሉኒ። ምኽንያቱ ተረዲእዎም። መጀመርያ ይፀርፈኒ፣ "እዚ ጌጋ ክትገብርዮ ዘለኺ" ገለ መለ እዩ ዝብል ነይሩ። ድሓር ግን ምስ ተረድኦ፣ ኣምላኽ ምስ ገለፀሉ፣ መፂኡ "ቀፅልዮ እቲ ትገብርዮ ዘለኺ፣ ደው ከይትብሊ" ኢሉኒ። ሕጂ ንዞም ወላ ስትል against ናተይ ዝግስግሱ ዘለዉ፣ ኣነ I don't hold it against them። ምኽንያቱ that's their right። ስጋዕ ዝርድኦም ኣነ እየ ንዓታቶም ክሕብሕቦም ዘለኒ። ንሳቶም ኣይኮኑን ንዓይ ዝሕብሕቡኒ። ምኽንያቱ ኣነ ሓቂ ኣለኒ ኢለ ስለ ዝኣምን። ሕጂ ንስኻ ከዓ ሓቂ ኣለኒ ኢልካ እንድሕር ትኣምን ኮይንካ፣ ውፉይን ተፈታውን፣ ንስኻትኩም ልቢ ዕቢኹም እንታይ ክትገብሩ ዘለኹም? እንታይ ማለትካ እዩ ተስፎም ሓወይ? እዚኣ እንታይ እያ? ንዓሞ ኮፍ ንበል፣ ንዓሞ ኣብዚኣ ነብል። ዮዲታ ሕጂ ሲ ጓል ኣንስተይቲ እያ። ከም ጓል ኣንስተይቲ መጠን ስኒ እንዳም ግድፍ ከተብለላ እዩ ዝግበአካ ተፈታዊ ሓወይ። ምኽንያቱ ብዙሓት ደቂ ኣንስትዮ የለዋን ከምዚ ገይረን ኣብ ዝብፃሕ በፂሓ ዘላ ማለት እዩ። ካልኣይ ነገር ከዓኒ፣ I'm sorry፣ ይሓፅረኒ ንእሽተይ ናይ ትግርኛ ነገር። እዚ ሰውራ ገለ ትብልዎ ማለት እዩ። እዚ ሰውራ ገለ I think ኣብኡ እዮም ተወሊዶም ኣብኡ እዮም ዓብዮም መስለኒ። ግን እዚ እኮ ክብሪ ክወሃቦ ዘለዎ ነገር እዩ። እዚ እኮ መዋረዲኦም ኣይኮነን። ኣቦኦምን ኣዲኦታቶም እኮ ንዓና ኢሎም እዮም ሞይቶም። ንዓና ተቓሊሶምልና እኮ እዮም። ወላ 10 ግዜ ይጋገዩ፣ ንሕና ግን ከነኽብሮም ኣለና። ደቂ ሰውራ ቆልዑ ክብረት የድልዮም እዩ። ቀሊል እኮ ኣይኮነን እቲ ዝተሰውእዎ። እዚኣ ከዓ ንስኣ ክወስኸላ ደሊ ማለት እዩ። ሕጂ ተኽኢልኩም ሲ ኣሕዋት በጃኹም፣ 2024 is the year of restoration ይብለና ኣሎ ጎይታ። ብሰላም ንገስግስ። ውፉይ ሓወይ ከዓ ክነግረካ ዝደሊ ኩሉ ትፈልጥ ኢኻ። ኦኬ፣ ግን ከም ሓፍትኻ ከዓ ንኸምዕደካ ሓደራ። ንሱ ከዓ ክብለካ ዝደሊ ኣማዛዚንካ ረኣዮ እቲ ኩነታት። እቲ ባእሲ ዝመፅእ ዘሎ ሲ ንዓይስ ኣይትንክፈንን እዩ ኣይትበል፣ ይትንክፈካ እዩ ዘሎ። ኦኬ፣ ስለ ዝፈተወካ ሰብ እዩ ከዓ ዝትንክፈካ ዘሎ። እምበር ሲ ኢልካ ኖርማል ሰብ ተትኾን እንታይ ክትንክፈልካ? ስለምንታይ ንዓኻ ንሰልጠነን ይትንክፉ ኣሎ? ምክንያቱ you guys matter፣ matter ስለ ትገብሩ ኢኹም። ማተር ዘይገብር ሰብ ደኣ ከመይ ጌርካ ትትንክፎ እሞ? እዚ ከዓ ከሐጉሰኩም እዩ ዘለዎ። ኩሉ ግዜ ኣብ ቃልሲ ሰብ ገሊኡ ብፅቡቅ ኔጋቲቭ ይብለካ፣ ገሊኡ ብ whatever reason he has, he's gonna say negative፣ ግን it's all good. You guys have to take it። ምክንያቱ ኣብቲ ናታትኩም ሌቨል ሲ ዝኾነ ነገር ኢኻ ትስከም። ነቲ ትደልዮ ሰብ፣ ነቲ ክትኮስሮ ዘይትደሊ ሰብ ከዓ ኮፍ ኣቢልካ እንታይ እዩ እዚ ነገር፣ ኣበይ ኢና ንጋገ ዘለና፣ እስኪ ኮፍ ንበል እምበር ስለምንታይ እዚ ከምዚ ትብሉ፣ ንስኻትኩም ስኢልኩም ኢኹም፣ ንስኻትኩም ቀኒኦኩም ኢኹም፣ ኣይበሃልን፣ ኣይበሃልን። ኩሉ ጸጋ እግዚኣብሄር እዩ። ኩሉ ተዋሂቡና ዘሎ እኮ ናይ ጎይታ እዩ። ንሕና ባዕልና ዘምፀናዮ ነገር ኣይኮነን። ጎይታ ሂቡና ንክንጥቀመሉ፣ ንህዝቢ ክንጥቀመሉ። ንሕና ከዓኒ እቲ ንሕና ንኣምነሉ ምሽን ማለት እዩ፣ ከመይ ጌርና ኢና ንጥቀመሉ ዘለና ከዓኒ እግዚኣብሄር ርእየና እዩ። ኦኬ፣ ንሕና ከዓኒ እቲ ንኣምነሉ ምሽን ሪዘምበል ክንገብር ኣለና። ሕጂ ኣነ በዛ ነብሰይ ሚሽነሪ ወርክ እየ ዝገብር፣ ኤቫንጀላይዝ እየ ዝገብር። ሕጂ I have to make sure I have to be Christ like። ልክዕ እቲ ጎይታና የሱስ ክርስቶስ ክገብሮ ዝኽእል ነገር ክገብር ክፍትን ኣለኒ በቲ ዓቕመይ። ገለ ነገር እንድሕር ተጋግየ፣ እዚኣስ ጎይታ ምገበራ ዶ ኢለ ነብሰይ ይሓታ ማለት እዩ። ድሓረይ ኣብታ መስመረይ ተእትወኒ ማለት እዩ። ጸላእቲ የብለይን ኢለ እየ ዝኣምን። ሰብ ግን ባዕሉ ጸላእ ክኸውን ይኽእል እዩ ምሳይ። ተረዲእኩምኒ ኣለኹ ዝብለኩም ዘለኹ? ሕጂ ናታትኩም ከኣሲ እቲ ጎይታ ሂብኩም ዘሎ ጸጋ የግድን ክንቀፍ ኢና፣ የግድን። ፖለቲክ ደኣ ከመይ ድዩ? ዲሞክራሲ ደኣ ከመይ ድዩ? ወዲ ሰብ ኮ ራይት ኣለዎ ድላዩ ክዛረብ። ነቲ ናትካ ትብሎ ሰብ ግን ኩሉ ግዜ ከመይ ጌርካ ከም ትረዳዳእ። ምክንያቱ እዚ ሚስኣንደርስታንዲንግ እዩ ንዓታትኩም ዘበኣእሰኩም ዘሎ። ኣንጭዋ ሓለፈት ድሙ ተዓንቀፈት፣ ሚስኣንደርስታንዲንግ ኣብ መንጎ ኣትዩ ሸይጣን ይስሕቕ እዩ ዘሎ። ብግርህነቶም ዝበልዎ ንሳቶም ሓደ ሓደ ነገራት በዓል ተስፎም ሕጂ ሓደ ሓደ ቃላት ዘውፅኦ ከምቲ ንስኻትኩም ትርድእዎ ማለት ኣይኮነን። ኣነ ሕጂ ክሰምዖ ከለኹ ብኻሊእ እየ ዝርድኦ፣ ንስኻትኩም ከዓ ብኻልእ ትርድእዎ ኣለኹም ብኔጋቲቭ። ከምዚ ሕጂ ሓንቲ ብርጭቆ ማይ ትመልኣ እሞኒ ሓደ ሰብ ፍርቃ ምልእቲ ይብለካ፣ እቲ ሓደ ሰብ ከዓኒ ፍርቃ እምብቲ ይብለካ። ከምኣ እዚኣ ከዓኒ ሕጂ ስኒ ኮፍ ኢልኩም ተመኻኽሩ፣ ተሓጋገዙ። ምክንያቱ ነናትኩም ጸጋ ኣለኩም። ሓንቲ ነገር ክብላ ዝደሊ ከዓኒ እዚኣ የሕዋት፣ ኣይኖ እዚኣ ሸክ ክትገብረኩም እያ ንብዙሓት ሰባት። ኣባ ዘወንጌል መልእኽቲ ገዲፉልና እዩ። ኣንድነት ከዓኒ ኣይትጽልእዎ። ሓንቲ እያ ክትከውን ኢትዮጵያ። ኤርትራን ኢትዮጵያን ሓንቲ ክትከውን እያ። ግን it will happen in God's time። ኣባ ዘወንጌል ተዛሪቡሉ እዩ። ጎይታ ዝበሎ ማንም ሰብ ክስሕቶ ይብሉን። ሶ ንበዓልቶም ከምኡ ኢሎም ዝኣምኑ፣ ንበዓል ተስፎም ከም ዝብሉ ነይሮም፣ ከምዚኦም ከዓ ዝብልዎ ገለ ኣይትበሉ። ጎይታ ዝሓሰቦ ኣለዎ። እዚኣ ክብል ደልየ ዘለኹ። እሞ ንኣሕዋተይ መዓረይ በጃኹም ሰላም ግበሩ። ንዮዲታ ከዓኒ ማለትሲ ተንከባኽብዋ። ናት ብዙሓት ደቂ ኣንስትዮ የለዋን ኣብዚ ፓብሊክ ማለት እየ። ኩሉ ግዜ ሰብኣይ የሕልፍ እዩ ዘብል። ማለትሲ ናይ ጓል ኣንስተይቲ ነገር ሓደ ሓደ ግዜ ስኢልና ኢሞሽናል ንኸውን ኢና ከይተረድአና። ንስኻ ሕማቕ ዝገበረቶ ነገር የለን። ኣነ ብጀነራል እየ ዝብል ዘለኹ እምበር ንሳ ተንኪፍኩማ ንስኻ መልሲ ሂባ ሓደ ሓደ እምበር ሓንቲ ነገር ሕማቕ ነገር ዘውፅአት ነገር ይብላን። እቶም ዛ ፕላትፎርማት ተምፅኦም ዘላ ኣፎም ሂቦም ይዛረቡ ኣለዉ ድላዮም። እንታይ እሞ እዚ ደኣ ፍሪዶም እንድዩ፣ ፍሪዶም ስፒች ከምዚ ክብል የለ። ኖ፣ ከምዚ ትበሉ ንስኻትኩም እዋ። እሞ ካብ ኢሳያስ ደኣ እሞ ትጎዱ ኣለኹም ማለት እኮ እዩ እንድሕር ብኣፉ ሒዝኩሞ ንሰብ። እዚኣ ሰኒ ንሕሰበላ ደኣ፣ ንሕሰበላ። ሕጂ ከምዛ ዝብለኩም ኣሕዋተይ መዓረይ፣ ኣጆኹም ኩላትኩም እግዚኣብሔር ጎይታ ይባረኩም በብሂቡኩም ዘሎ ጸጋታት። ኣብ ዝብጻሕ ከኣ ክንበጽሕ ኢና። 2024፣ I promise you, it is a year of victory። ጎይታ ኢሉና እዩ ኦልሬዲ። ሶ ብሓንሳእ ዩናይትድ ኮይንና ነዚ ርጉም ሸይጣን ንስዓሮ፣ ንስዓሮ ብለኩም ኣለኹ። ስዓርዎ። እግዚኣብሔር ጎይታ ምስ ኩላህና ይኹን። ጎይታ ባረኩም።